ኣብ ትግራይ እትዝም ብዘላ ሚግ ምን ኢሉ ይኽዋ ታይ ዕላማ ኸለዋ ንምንታይ ከያ እዛ ሚግ እዚኣ ተላኢኻ ዘላ ብሱሩኸ ቅድሚ 2013 ዓመተ ምህረት ናብ ዝነበረት ትግራይ ክንምለስ ኣለና ንብሎ ዘለና ጉዳይ ሲ ናብኡ ዲና ንምለስ ዘለናስ ወይ ከዓ ናብቲ ዘመነ ውግኢና ንምለስ ዘለና እቲ መንግስቲ ምምላስ ኣስዒቡ ብዙሓት ምስኡ ተታሒዞም ዝተፈጸሙ ፍጻመታት ኣዝዮም ሓደገኛታት ዝኾኑ ፍጻመታት ኣለዉ ምስ ጉዳይ ዝተታሒዞም ከዓ መን እንታይ በለ ዝብል ናይ ሎማዓንቲ ጉዳይ ቪድዮ ይኮን ማለት እዩ ብዘይ ዝኾነ ይኹን ቀደም ሰዓብ ናብቲ ቪድዮ ሒዞኩም ከይድ ነቲ ቻናል እዚ ጥራሕ ሓደሽቲ ኮይንኩም ሳብስክራይብ ብምግባር ኢኹም ክትተሓዋወሩ ንዝግባእ ማለት እዩ ቀፂለን ናብቲ ቪድዮ ሒዞኩም ድርግም ክብል እቲ ቪድዮ ናይ ሎማዓንቲ ትግርኛ ፕሮቨርብስ ኣብ መቐለ ትዛወን ዘላ ጀት ናይ ውግእ ብዝብል ገሊፅዋ ብዘላ ቪድዮ ብኣይና ክንጅምር ማለት እዩ ናብ ዝቕፅል ጉዳዮም ክንሰግር ኢና ሓራይ እዚ ድምፂ እዚ ቅድሚ ገለ መለ ዓመታት ንሰምዖ ካብ ዝነበርና ድምፂ እዩ እቲ ኣዝዩ ዝሕዝነናን ክንነብዓሉን ክንበኽየሉን ዝግባእ ድምፂ እዩ ዝብልኸ ሰማዕት ኣለዎ ማለት እዩ ወይ ከዓ ተዓዘብቲ ካብቲ መቐለ ከተማ ዝተዛረቦ ስምዑ ቅድሚ 4 ዓመት ኢና ንሰምዖ ነርና ናብ በረኻ ወይለለ ናብ ገዛና ተኸለሉ ግራውንድ ንሕባ ነርና እውነት ወደ ተመስገን ኢልና ካብ ልዕርፍ ግን ተወሰነ ዓመታት ጌርና እዚ ሪእዎ ኣለኹም ድምፂ ለለ እግዚአብሔር ኣምላክ ላው ጽቡቕ ይغيرنا እግዚአብሔር ሰላም ይውልደና በተለይ ኣንሕና እኳ ከይኾነ ካህና ንስ ምንም ለይፈልጡ ንሸላት ህፃውንቲ ብዝቕድሚ ሕዚ ብዙሕ እነታት ተደፊረን ሞይተንና ካብኡ መሓረና እግዚአብሔር ኣምላክ ሰላም ይግበረና አሜን አሜን ናይል ወልደ ጊዮርጊስ ኣብ ፖስት ኢላቶ ዘላ ጀት እምበ በጀት ኣይሰድን ጆኖሳይደር ዋር ፕሌንስ ኦን ደ ስካይስ ኦፍ መቐለ ክትብል እያ ዘረባኣ ተዛሪባ ዘላ ወይ ከዓ ፖስት ጌራቶ ዘላ ናይል ወልደ ጊዮርጊስ ጀት እዩ ዝልእኸልና እቲ ጆኖሳይደር በጀት ኣይኮነን ዝሰደልና ትብላላ ማለት እዩ እታ ጀት ሕጂ ካበይ ከም ዝመፀት ኣይተፈለጠትን ንምንታይ ዕላማ እውን ከም ዝመፀት ናይ ብሓቂ ኣይተፈለጠትን እቲ ጉዳይ ግን ናይታ ጀት ምርኣይ ጥራሕ ኣይኮነን ሕጂ ተዋና ሓደገኛ ዝገብሮ ጉዳይ እንታይ እዩ ዝብል እትቀፂልኩም ትሰምዕዎ ጉዳይ እዩ ማለት እዩ ክሒዘኩም ናብቲ ቪድዮ ንሱም ሰገርኩም ትፈልጥዎ ጽምዶ በዓሉ ጽምዶ ሰበር ዜና ፍንጀራ ቦምቢ ካብ ዝረኸብኩ ሓበሬታ ሓንቲ ኢድ ቦምባ እያ ተፈንጀራ ቀለበት ኣሰር ተረኺባ ጉድኣት ዛጊደብ ዝኾነ ይኹን ትግራዋይ ዝበፅሕ የለን መቐለ ካብ ደደቢት ናብ ደጀንን ናብ ትግራይ ቴሌቪዥን ናብ ዝወስድ መንገዲ እያ ኣብ ቤት ምኽሪ ኣብ ደጀን ቢሮ ዝተፈጸመ ኣይኮነን ፍጹም ሓሶት እዩ ኣብ ኣስፋልት እዩ ተወሳኺ ኣካላት ጸጥታ ኣብቲ ቦታ ኣለዉ ሙሉእ ብምሉእ ከዓ ኣብ ትሕቲ ቁፅር ሒዞም ኣለዉ ይብል ትዕዝብተይ ከም ትግራይ ክትሰግእ ንውር እዩ ሓደ ባንዳታት ግን ኣብ ከተማ መቐለ ብዝተፈጸመ ፍንጀራ ክሕጎሱ ንዕዘብ ኣለና ህዝቢ ትግራይ ጸላእን ፈታውን ብዝግባእ ይመመሎ እንታይ ይገብረሉ ፈተወ መመያ ብዝኾነ ግን ከምኡ ይብል ኣሎ ቤት ምኽሪ ትግራይ ጽባሕ ክጅምር እዩ ዝተቐየረ ፕሮግራም የለን ትግራይና መሊኣ ክትዕወት እያ ዝብል ጉዳይ ኣለዎ ማለት እዩ ስለዚ እታ ተፈንጀረት ቦምቢ ኣብ ሓይሊ ሰብ ከም ዘይወዓለትን ማለት ኣብ ዝኾነ ይኹን ሰብ ዝወዓለት ሓደጋ ከም ዘይብፅሕትን ኣብ ሰብ ከም ዘይኮነትን ኣብ ንብረት እውን ከም ዘይኮነት ኣብ ኣስፋልቲ ዝተፈንደት ወይ ከዓ ዝፈንደት ቦምባ ወይ ከዓ ፈንጂ ምዃና እዩ ተሓቢሩ ዘሎ ንሱ ጥራሕ ኣይኮነን በዓል ሚኪ ትግራይ እውን ተመሳሳሊ ኩነታት እዮም ዛረቡ ዘለዉ ባጃጅ ፈንጂ ተወርዊሮም ተፈንጂሩ ጉድኣት ኣየብፅሐን ህዝብና ሕዚ ግን እዛ ሓበሬታ እዚኣ ክወኩም እየ እዚ ዝገብሩ ዘለዉ ከዓ ነየ እቲ ምክንያት ክንነግረኩም ኢና ምክንያቱ ኣብ ናይ ግዝያዊ ምድንጋር ዝፀንሑ ኣካላት ኣብ ፀጥታ ናይ ትግራይ መሪሕነት ዝነበሩ ኣካላት ከምኡ እውን ካብ ኣዲስ ኣበባ ዝመፁ ልኡኻት ናይ ብልፅግና ተጋሩ እዚኦም ሓፈሻዊ እቲ ስሩዕ መንግስቲን ቤት ምኽርን ናብ ቦቱ ንክምለስ ተወሲኑ ስለ ዘሎ ማእኸላይ ኮሚቴ ሕወሓት ፕሬዚደንት ምክትል ፕሬዚደንት ጸሓፊ ኣጽዲቃ ኣላ ሓራይ በቲ ዝብለና ዘሎ መሰረት እንድሕርዳእ ኮይኑ ላዛ ትግርኛ ማለት እዩ ደብረጽዮን ገብረ ሚካኤል ፕሬዚዳንት መንግስቲ ትግራይ ጌራ ሸይማቶም ኣላ ማለት እዩ ብላዛ ትግርኛ መሰረት ከም ብሓዱሽ ሸይማቶም ኣላ ሕጂ ሸይማቶም ክንብል ኣዝዩ ዝሕፍር ነገር እዩ ብሓፂሩ ማለት እዩ ሸይማቶም ሓዱሽ ሹመት ኣይኮነን ብጣዕሚ ዝፀንሐ እዩ ዝፀንሐ ሹመት እዩ ተመሊሱሎም ኣሎ እቲ ተዋሃቦም ሹመት ተመሊሱሎም ኣሎ እንታይ እዩ ሓፐን ክገብር ዝኽእል ምዚ ተላዒሉ ምዚ ተበጊሱ በቶም ሓደ ዝብልዎ
ከም በዓል ቴድሮስ ጸጋይ ወይ ከአሪዮት እንድሕር ኮይኑ ናይ ጸገም አንቴና ከውሊኦም ጽውዕዎ ዶክተር ደብረጽዮን ናይ ሓቂ ናይ ጸገም አንቴና ድዩ ወይስ ናይ ራህዋን ናይ ሰላምን መፍትሒ ይኸውን ዝኽእል ንስኻትኩም እስኪ ርእይቶኹም ጸሓፉለይ ናብቲ ዝቕጽል ጉዳይ ክንከይድና ማለት እዩ ንስኻትኩም ርእይቶኹም እንታይ እዩ ክመጽእ ዝኽእል ድሕረ ደጊም ዝብል ርእይቶኹም ተስፍሩ ዘለኩም በሙሉ ድምጽ በስራ አስፈጻሚ በህወሓትም ተመረጠ ይሻላቸዋል እሱም ቢመርጡ ካቱ ህወሓት አካባቢ በጣም የተበላሸ ትውልድ አለ ህወሓት አካባቢና ምናልባት ሌላ መንጆሮ ነው ብትመጣ ጠራርጋ ነበር የምትጨርሳቸው እኔ እንደዛ ነው የማስበው ቢያንስ ደብረጽዮን ከነብዙ ምናምን ከነብዙ የዲሲሽን አለ መውሰዱ ወቅታው የሆነ ዲሲሽን ላይ እንትን ማድረጉ እና ጠላትና ወዳጅ መለየት አለመቻሉ አሰፋ አብርሃም ወዳጅ አርጎ የቆየ ጻድቃንም ወዳጅ አርጎ የቆየ ማለት በጣም ብዙ ሰው ያያየው እሱ ሊያየው የማይችልና አክሽን አለ መውሰዱ ይሉንታ የሚያበዛ መሆኑ እሱን በጣም ብዙ ሰው ይደብረዋል እኔን ጨምሮ ነው ግን ደግሞ ኮሚትመንቱ የትግል መንፈሱ ይሄ በጣም ብዙ አመት የቆየበት ዓላማ ፍንክቻለ ማለት ነው አብይ አህመድ እንደፈለገ ሊገዛው እና እንደዚህ ማኒፑሌት ሊያደርገው አለመቻሉ የትግራይ ብዙ ቁልፎች እጁ ላይ መኖሩ ብዙ ቁልፍ አለ እሱ ላይ ብዙ ፓስወርድ አለ እሱ ላይ ደብረጽዮን ክሮ ሄዶ ቢሆን እንደነጻርቃ ምናምን የትግራይ ነገር አብቅቶለት ነበር حراي سلازي منالبات وين عقو حاف نخبلي تزاري وزله ويكا حقي يخون زخيل ات ماكسيمام قمتنا انا خلينا نبر نخيل مالتيو قلفتات اب ايدو ازيوم حيالات قلفتات يوم زلو اتوانا باسوردتاتن قلفتاتن كا مسئي زركب يزبلنا زلو اندحر دا حق خوينو منالبات اتي قدم حجي بتغزياو منغسته تحيز نبره زي تتحزب قلفتات اب ايدو سلازلو ازيو زلعله لوط خمص يخيليو اندحر دا حاسوت كوين خا مالتيو ويكا ناي دكتور دبرጽዮን ክብሪ ሓፍን ምባል ወይ ድማ ክብርን ምፍጣር ብዝተፈላለዩ ሓይልታት ዝግበር ዘሎ ናይ ምድጋፍ ፈተነ እንድሕርዳ ኮይኑ ከዓ እቲ ፍሹልን እቲ ውድቁን ዝኾነ ናይ መወዳእታ ሎስት ዝኾነ ፖይንት ናይ ትግራይ ኣብ ታሪኽ ትግራይ ማለት እዩ ምናልባት ክፍጸም ይኽእል እዩ ዝብል ግምት ኣለኒ ካብዞም ግምታት እዚኣቶም ክልቲኦም ሓደ እዮም ክኾኑ ዝኽእሉ ኦፍ ኮርስ ተወቅዐ ወቅዐ ተዘይወቅዐ ወቅዐ በለጠን ቆላይ ዘይኮነ ከምናተይ ግምት ግን ሎማዓንቲ ሰለስተ ግምታት እሲ ምስ መሓዙተይ ኣውጊዕና ነርና ሰለስተ ግምታት ገሚትና ንሕና ማለት እዩ ሓደ መሓዛይ እንታይ ዝብል ገሚቱ መሲልኩም ማእኸላይ መንግስቲ ወይ ከዓ እንድሕር ዝኾነ ይኹን ውግእ ወዲ ውግእ ተተላዒሉ ማለት እዩ መንግስቲ ኢትዮጵያ ወይ ከዓ ብልጽግና ማለት እዩ ዓቕሚ ኣለዎ ናይ ዲፕሎማሲ ጽዕንቶ ምፍጣር ይኽእል እዩ ብተመሳሳሊ ከዓ ሻዕቢያውን ናይ ምኽዳዕ ድሌት ክህልዎ ወይ ከዓ ድሌት ጥራሕ ዘይኮነስ ክኸድዕ ይኽእል እዩ ነቲ ውግእ ጥራሕ ደልይዎ እምበር ድሕራይ ኣንሳሒበ ክብል ይኽእል እዮም ማእኸል ከምቲ ነዚ ዝገበሮ ስለዚ ኣብ መወዳእትኡ ሙሉእ ዓወት ኣብ بلصقنا خون يخلو يكا بلصقنا عوتي زبل حساب قريبو مالتيو كالي محازاي كا بتماساسالي ازو غداي زي اندحردا تግራይ بتحجي زلاتو صمدو فطيران تقصيلاتو مس ኤርትራ اندحردا قصيلا ወይ مس ግብጽ مس حادين مس ግብጽ ይኹን مس ኤርትራ ዚ እንክልቲን ሓይልታ ተሰሊፋ اندحردا ተበጊሳ ለውጥ ከተመጽእ ትኽእልያ ካብ ትቅድም ሕጂ ዝነበረ በይናት ተደኽሞ ዝነበረትን በይናት ቁዕ ዝነበረትን ነጻ ክትወጽያ ኣብ መወዳእታውን ሃገረ ትግራይ ዝብል ዕላማ ክገሃድዩ ዝብል ጉዳይ ተዛሪቡ ማለት እዩ ኣነ ከዓ ኣብ መንጎ ዝኾነ ዘረባ ተዛሪበ ታይ ዝብል ነይሩ ተዘረባናቲ ኦልሞስት በተመሳሳሊ ኣብ ዝውግ እዚ ዝጅምሮ ሰብ ክፍለጥ ይኽእል እዩ ግን ኣብ ሱዳን ከምኡ ተመሳሳሊ ውግ ኣሎ ኣብ ሶማሊያ እውን ዘይ ምርግጋዕ ኩሉ ግዜ ዝረአ ጉዳይ እዩ ስለዚ እንድሕርዳ ኢትዮጵያን ኤርትራን ሓዊሰናሉ ናብዚአን ተስፋሕፊሑ ወሓዛይ ዝኾነ ውግ ክፍጠር እዩ ፀገም ክፍጠር እዩ ብኻልእ ባህላ ዲስማንትልድ ዝኾነ ዓዲ ተፈጢሩሲ ኣብ ጠቕላላ ክራይሲስ ወይ ካብ ሓደጋ ክንወድቕ ንኽእልና ዝብል ሰለስተ ግምት ገሚትና ማለት እዩ ሕጂ ዝሰለስተ ግምት ዝገምትናዮ ንስተፈላለዩ ብዝተፈላለዩ ማለት እዩ ክሮስ ቼክ ብዝገበርናዮን ዝተፈላለዩ ሪዝነብል ብዝኾኑ መንገድታት ብዝኸድናዮን እቲ ተዓዋታይ ዝብል ማለት እዩ ናይዚ ሓደ መሓዛይ ብልጽግና ኣብዚ ሱፐሪዮሪቲ ከርኢ ይኽእል እዩ ዝበሎ ማለት እዩ ወይ ከዓ ማእኸላይ መንግስቲ ኢትዮጵያ ሱፐሪዮሪቲ ከርኢ ይኽእል እዩ ዝብል 45 ሚእታዊ ኮይኑ ማለት ደሚርና ተቐድኒሱ ተደማሚሩ እቲ ናተይ ዘሎ ወል 40 ሂብዎ ምናልባት እዚ እኳ ግምት እውን ኣይባሃልን እቲ ናይቲ ሓደ መሓዛይ ዘሎ ከዓ ብተመሳሳሊ ማለት እዩ 15% ሂብዎ ሕጂ ንስኻትኩም እንታይ ኢልኩም መገመትኩም እንታይ ክኸውን ይኽእል ኢልኩም ክትዛረቡ ትኽእሉ ካብዚ ተበጊስኩም
ካብዞ ዘሎ ተንደንሲ እቲ መወዳእታ ፋይናል ቨርዲክት ገይሩ ዘቐመጦ ወይ ከዓ ናይ መወዳእታ እውን ኣብቲ ግምታትና ዝረኣናዮ ጽልዋ ኣሜሪካ ኣብዘን ሰለስቲኡ ዘሎ ግምት ጽልዋ ኣሜሪካ ኣብ ግምት ውሽጢ ብምእታዊና ገሚትና ስለዚ ኣሜሪካ እንድሕር ዳኣንቲ ጉዳይ ዘሪኣቶ ብኽልተ መልክዕ ትሪኦ ዝብል እዩ ሓደ ብዝተፈለየ መልክዕን ብዝተፈለየ ድሌትን ኣብ ልዕሊ TPLF ማለት እዩ ድሌት ኣለዋ ስለዚ እዚ ድሌት እዚ ቶታል ቪክቶሪ ናይ ብልጽግና ኣብ ልዕሊኦም ኣይትዶሌንያ ኣሜሪካ ማለት እዩ ቶታል ዓወት ኣይትዶሌንያ ምክንያቱ ንሳቶም ክጸንሑ ትዶሌምያ ማለት እዩ ዋሽንግተን ዲሲ ነዚ ጉዳይ ዚስ ብጠቕላላ ትዶልያ ክህሉ ኣለዎም ኢላ ተሓስብ እያ ማለት እዩ ሙሉዕ ዓወት ኣብ ልዕሊ ኢትዮጵያ እንድሕር ደኣ ጸብለልታ ሪኦም እንድሕር ደኣ ወይ ከዓ እዚ ንበይና ናይ ምኻድ ዝብል ተንደንሲ ሪኣ ትግራይ ኮሄሲቭ ወይ ከዓ ማግኔቲክ ዝኾነት ሓይላ ነታ ኢትዮጵያ ያለ ስለተኣምን ዘላ ማለት እዩ እንድሕር ከይዳ ናይ ዩጎዝላቪያ ስታይል ኢትዮጵያ ክትፍጠር ትኽእል እያ ስለዚ ኢትዮጵያ ክትፈርስ ድሌት የብላን ብኻልእ በኋላ እታ ናታ ጸጋም የማነይቲ ኢድ ዝኾነት ግብጽ ከዓ ብተመሳሳሊ ማለት እዩ ኣብ ዝውግእ እዚ ኣትያ ንባዕላ ክትዳኸምን ኣብ ዘየድሊ ጉዳይ ኣትያ ኢኮኖሚያ ክትዕኑን ክትስእን ኣይትደልያን እያ ምክንያቱ ተዳኺማ ካልኦት በዓል ንኣሜሪካ ፀረ ዝኾኑ ሓይልታት ኣብቲ ከባቢ ክፍርንጫዕ ክብሉ ስለ ዝኾኑ ማለት እዩ ስለዚ ነዚ ጉዳይ እዚ እንድሕር ደኣ ዘይትደልዮ ኮይና እቲ ናይ ግብጽ ዘሎ ጉዳይ ምስ ግድብ ኣባይ ተታሒዙ ዘሎ ክትዕን ሞገትን بسلامه من قد فتح أتدليا مالتي مور ناب دبلوماسي كتكيد أتدليا نجبس مالتي بتماسسالي أبزناي قداي ناتنازل قداي كم زنقركم حدا زخون يكون حيال تقبل تاريخ توم سلستي أم نجارات كفتر نحرد أزيت دل خوينا حجي بس حجي ساعات أمريكا تلولي زلا زخون يكون أكل أبو ومبر موتيو مساء كزرارب ويك أمس كالو تعدتها تزراريبو في التحمس زخيليا أكل تدل زلا إلنا جميتنا تكونس الفاينال فيرديكتنا ومتيو مالتي سلازي نسخاتكم جمتاتكم هم كتنبرو انتاي كفت تاريخ الزبل أو كومنت صحافو أزيو important زغونن من الوقتون كمول كسبات راح زي كونس كم تحسس واون كنسلف كلناسي تاي كنجبر كم زلنا زهب دايركشن زري إننا قداي سلاز غون إننا نز قداي زي العلنا يوم كأنت أمر عتبهاد أو قولعو كود أزوصنو دنا أرتلومي إن الله قصو دقي مما كنسحق دينا كنبكي أي فلتن زيهم كي تسوقوه حزب تجري سلام يركب نزبل جيتا شوكير دغاء نتا قداي زي أبوست جير والو مالتيو كأنت أمر عتبهاد أوتا بحد صيرو نازوركا أخات خير مالتيو نازوركا منو دق أجل زبل صوتا يمثلني سلزي نتا صوتا نساس يدقمو والو حجي كنسحق دينا كنبكي يفلتني زبل زولو مالتيو زيهم رجعيو سحقون الله بخياتون الله مالتي هايله عرفاين بتماساسالي هايله دبيت مالتي عاوص بي بي كبل غليص وزلو بوست اغرغر بلصغنا انتاي سغاتن مفتار طرحيو اتو غداي تزازيميو دبريز بريزيدانت كيروس حاغوس افغواي خوينوم አለው دبريز بريزيدانت كيروس حاغوس دما افغواي خوينوم شيم نايمالنا دحر دغيم زمص ነገር ولا حانت يلن زبليو نغوسه نغست دبرصيون دحر دانغيسه انا خا راس الولا كم ترأسوا الله نهات يوحنس نخنقصوا بالحري أم زنبرة رأسي هايلة تبعي خطوة وعي دحر دقيم أفكم تحزودي خما يتحزن كبل جمير الله يك أحسابه قليس لنا الله مالتيو نفتي زغط الجدايك أحيزكم كسجري نايز من أسي زربا كما يتريقوا نالوات بحقي كنا نخيز لنا مثلني أب تقدرون حقي قطعت فيه ولا بحق قلت يا خزاربا أنا حق زبال يلا نكو أب فيدرالون حقي لا بحق زي كونس بوليتيكا ميداي بيت مغري ملس ندحريلنا دحاني ملس صقم يبل نالات مواصنا ونسخون سلازغل جين كملس كله يو نتوم بوليتيكال بارتيات ويكان نتوم ودابتات دنيو اب اتوم زلو سبات نمتاهم تتحقفوا من حوحات بسرعه عقمي يبلو من دي كاف تفتح حوحات هي سوص اي اكل زلو عقمي يبل ندي نمتاي زي حقف حقفاي زي خون نمتاي زي نكب اجسي قدم بيت مغري ملس مبالس تبتينو زلو حزب تግራይ تبتينو زلو مريحነት تبتينو زلو فلاط المهورن يتاكد مالهم حشن نيرو نعاتهم نأكبهم مجمرا نتأكب نمخاخر زولي حش نيرو مثلا حراي سلازي ابز ጉዳይ እዚ ከም ትሪኦ ዘለኹም ድሕር ዳ ኮይኑ ማለት እዩ ብሓጺሩ እቲ መንእሰይ ዝብሎ ዘሎ መዋጽና ክኸውን ይኽእል እዩ እቲ ቤት ምኽሪ ምምላሱ ይመለስ ግን እቶም ምሁራት ምእካብ
እቶም አድለይቲ ዝኾኑ ሰባትን ብሓሳብን ብኣቕርቦትን ብምቕራብ ክበሃል ከሎሲ ብሓሳቦም ብርኢቶታቶም ብኮንትሪቢሽኖም ነተዓድሲ ክድግፍዋ ዝኽእሉ ሰባት ምቕራብ ዶ ኣይሓይሽን ከምዚ ተዘጌርና ደይኮነን እዩ ጽቡቕ እዚ ከመይ ትርእይዎ ዝብል እዩ ብኻልእ በኋላ ከም ሓደ መንእሰይ ዘረብኡ ኣና ኣድኒቆሉ እየ ብጣዕሚ ርቱዕ ዝኾነ አንደበት ኣለዎ ዘረብኡ እውን ጽቡቕ እዩ ናይ ሕጊ ተምሃራይ እውን እዩ ኣብ መቐለ ዩኒቨርሲቲ ተጋዳላይ እውን ነይሩ ማለት እዩ ስለዚ ኣብቲ ሕጂ ሰዓት ዘሎ መንእሰይ ክሳብ ክንደየናይ ዝኣክል ቦልድ ምዃኑን ድፍር ኢሉ ክዛረብ ዝኽእል ሰብ ምዃኑን ትመንእሰይ እውን ንባዕሉ ካብቶም ዝሕብሩልና መንእሰያት ሓደ ኮይኑ ድምፂ ኮይኑ እዩ ተረኺቡ ዘሎ ማለት እዩ ንበረልና ኢና ንብለካ ማለት እዩ ብሓፂሩ ንበር እስኪ ድምፂ መንእሰይ ኣይሰኣኒ ዝበሃል ጽቡቕ ዝኾነ ሓሳብ ከዓ ኣልዒሉ እዩ ማለት እዩ ደደቢት ሚድያ ከምዚ ክብል ፀውዕ ኣሎ ኢትዮጵያ ብድሮናት ደብዲባትኒ ኣላ ዘየላ ዓጸፋዊ ምላሽ ክህባ እየኢሉ ሱዳን ቅድሚ ሒደት ደቃይቕ ወሃብ ቃል ሰራዊት ሱዳን ኣብ ዝሃቦ ጋዜጣዊ መቕለሲ RSF ዝበሃል ማለት እዩ እተን ስርሒት ኤምሬትስ ዝኾና ሰብ ኣልቦ ነፈርቲ ብቪድዮ ደጊፉ ብምቕራብ መበገሲኡ ካብ መዕርፎ ነፈርቲ ባህር ዳር ግዛኣት ኢትዮጵያ ኣምሓራ ምዃነን ነረጋጊፅ ኣለኹ ኢሉ ኣሎ እቲ ደብዳብ ኣብ መዕርፎ ነፈርቲ ካርቱም ወታደራዊ ናውጣ ከም ዝኾነ ዝገለጸ እቲ ወሃብ ቃል ዘየላጥ ስጉምቲ ከም ዝወሰደ ፍሊጡ ኣብዚ ሕዚ እዋን መዕርፎ ነፈርቲ ኣሶሳ ኢትዮጵያ ብቴክኖሎጂ ድሮን ቱርክን ሎጂስቲካዊ ደገፍ ሕቡራት ኢማራትን ዓረብ ዝተደገፈ ወሳኒ ወታደራዊ ማእኸል ኮይኑ ይርከብ ዝብል ሓሳቡ ገሊጹ ኣሎ ማለት ሕጂ ንሱት ጉዳይ ነዚ ጉዳይ እዚ ሚኒስትሪ ፎሬን ኣፌርስ ኦፍ ኢትዮጵያ ሃይለ ደደቢትን ዝገለጾ ማለት እዩ ሃይለ ደደቢትን ገሊጹ ኣሎ ሚኒስትሪ ፎሬን ኣፌርስ ከዓ ወፃኢ ጉዳይ ሚኒስትር ማለት እዩ ፍጹም ሓሶት እዩ ክብል እዩ ገሊጽዎ ዘሎ ፍጹም ሓሶት እዩ ንሕና ኣብ ከምዚ ዓይነት ነገር ኣይተሳተፍናን ኢና ከምዚ ዓይነት ዝበለ ተሳትፎ የብልና ንኳድኣስ ብሓፂሩ ማለት እዩ ሱዳን ብኣንጻሩ ሱዳን ነቶም ኣንጻር ኢትዮጵያ ዝኾኑ ሓይልታት እናሰለፈትን እናዓጠቐትን እትርከብ ጉጅለ እያ ዝተፈላለዩ ቅድሚ ሕጂ እውን ናይ ንባዓል TPLF ናይ ካልኦቶም እውን ኢላ ኣገሊጻቶ ዘላ ማለት ከምዚኦም ዝኣመሰሉ ሓይልታትን ናይ ምዕጣቕን ናይ ምስልጣንን ከምኡውን ኣብኣ ማለት እዩ ዝተፈላለዩ ሓይልታት ኢንኩቤት ናይ ምግባር ቦታ እያ ኮይና ዘላ እኳ ዳስ ካብዚኣ ክትቁጠብ ዘለዋ ወይ ከዓ ከምዚ ዓይነት ነገር ትገብር ዓዲ እያ ንሕና ኢና ክንከስስ ዓይነት እዩ እምበር ከምዚ ጌርና ይንፈልጥን ክብል እዮም ገሊጾም ዘሎ ማለት እዩ እዚ ጥራሕ ኣይኮነን ቅድሚ ሕጂ እውን ጂኦ ሳተላይታት ማለት እዩ ነቲ ጉዳይ እዚ እንዳገለጾ ነይረን እየን ከም ትልእኽን ወታደራዊ ደገፋት ከም ዘለውን ብተመሳሳሊ እውን ኣብ ሱዳን ናይ ትግራይ ወታደራዊ ሰራዊት ካብቶም ኣብ ዝሓለፈ ሰሙን ተረኺቦም ዝተባሃሉ ናይ TDF ኣባላት እውን ወይ ከዓ ናይ ትግራይ ዕጡቃት እውን ከም ዘለዉ ገሊጾም ኣለዉ ብፍላይ እውን ኣብ ዝሓለፈ መዓልትታት እንድሕር ዳሪኹም ኮይንኩም ሓደ መንእሰይ ሒዝናዮ ንኸድ ዘለና እንዳበሉ እቶም ዕጡቃት ሒዞሞ ዝኸዱ ዝነበሩ ኣይንቐትሎን ኢና ክንሕብሕቦ ክንሕክሞ ኢና ግን ዝገርም እዩ ንዓናሲ ንምንታይ ትግራይ ክትወጋእና ከም ዝደለየት ወይ ከዓ ትግራይ ኣንጻርና ክትሰልፍ ከም ዝደለየት ግን ኣይንፈልጥን ዝብል ዘረባ እንዳተዛረቡ ሰሚዕኹሞም ነርኩም ማለት እዩ ዝኾነ ቆልዓ እውን ተሸኪሞም ዝረኣኹሞ ቪድዮ ነይሩ ሶ ብኻልእ በኋላ ፈታውየ ፀላእየ ከዓ ፈታውየ ብዝብል ማለት እዩ ከምዚ ዓይነት ጉዳይ ብፀላእየ ዝበሃል ከዓ ማለት እዩ ፀላእየ ድዩ ዝኾን ዘሎ ፈታውየ እምበር ከምኡ ብዝብል መንገዲ ሲ ይደጋገፋ ምህላውን ንባዕላተን ክካሰሳ ዝገብረን ዘሎ ጉዳይ እዩ እዚ ጉዳይ እዚ ሰብ እዚ ኣብ ኤርትራ ከይዱ ጥዒምዎ ከፊእዎ ገለ ዝብል ጉዳይ ለምቅነ ዝመላለስ ዝቐነየ ቪድዮ ሓቀይዶ ፍሉይ ነገር ኣይኮነን እንድሕር ከይዱስ ከፊእዎ ኢና ንሕና ንሪኦ ዘለና ከፊእዎ ኢና ርኢና እምበር ጥዒሞ ይኮና ንርኢ ኢና እቶም መብዛሕትኦም ዝሕስቡ ዘሎ ሰባት ዝብልዎ ዘሎ ጉዳይ እስክንስማዕ ካብዚ ክቕንስ ይኽእል ኣዲስ ኣበባ ጥዒሞ ነይሩ እሱ ንምባል ሕጂ ንፖለቲካ እዮም ትቕይርዎ ዘለኹም አዲስ አበባ እኮ ኣብ አዲስ አበባ ደሎ ኣብ ኤርትራ ደሎ ኣመጋግባን እኮ ሓደ እዩ እዋ ከምዚ ዝበለ ሓሶት ለብዘበ ንሪኢና ይንፈልጥ ንሕና ማለት እዩ ኣብ ታሪክና ታሪክ ዓለም ምናልባት እንኳዕ ወረቶም ፃዕዱ ሰምዑ ይኮኑ ክንሕሱ ከለና ብቋንቋ ትግርኛ እንኳዕ ገበርካልና ጎይታይ ፈሊኻ ውቃዕ ዝበሃል ነገር ኣብዚ እኮ እዩ ነጎደ ሓጋይ በርቂ ዝኾነ ሓሶት እዮም ዝሕስቡ ዘለዉ ከምዞም ሰባት እዚኦም ሪኢና ይንፈልጥን እቲ ምግቢ ሲ ትገጹ ባዕሉ ሰብ ይዛረብ ዘሎ እቲ ምግቢ ማዕረቆ እዩ ዘሎ ተመጋግባ ወዘተ ገለ ይብል ተሓሶት ከም ዘሎ ሓሶት ምዃኑ ዓለም ምልኢት ተሰምዒዎም ዘለኹም ዋላ ሓን ፀገም የብሉን ኣብ ኢትዮጵያ ዘሎ መጋግባን ኣብ ኤርትራ ዘሎ መጋግባን ሓደ እዩ በለ እንታይ ዓይነት መጋግባ እዩ ዘወግዕ ዘሎ ናይ ወዲ ዓኽር ምግቢ ዘወግዕ ዘሎ
ናይ መሸላ እንጀራ ዲ ዘውግዕ ዘሎ ናይ መሸራ ገለ ዲ ዘውግዕ ዘሎ ናይ ጣፍ ዲ ዘውግዕ ዘሎ ወዲ ጣባ እኳ ነዛ ጉዳይ እዚ ኣይክሕዳን እዩ ቅድሚ ሕጂ ጥብስን ገለ መለም ቁርጥ እንዳኽ እንደይ ነገር እንዲ ዘሎ ኢትዮጵያ ገለ ነር ዝኾነ ግዜ ማለት እዩ ተኣምረኛታት ዝኾንኩም ፍጥረት ኣታ ወደይ ንስኻሲ ክትሕስ ከለኻ ንባዕልኻ ገጽካ ኣብዚ ሙሉዕ መሲልካ መጺኻ ዘለኻ እዚ ማይ ዘይረኸበ ዝጸምሎ ድንሽ ዝመስል ገጽ ሒዝካ መጺኻ እንዲኻ ኣብዚ ዱባ መሲልካ ዝኒኻ ኣብ ትግራይ ኮይንካ ማለት እዩ ዝሓሶት እዚ ክሳብ ሎሚ እንዳሓሰኻዮ ክሳብ ሎሚ እንዳተተረኽካ ደ ትነበረላ ሓቂ ዶ ኣረ በስመ አብ ብትንሒ ዝኾነ ሰብ ኣፈላላይ ይውልን ግን እንድዕቲ ናበይ ዝሽረፍ ኣይርድእናን ፖለቲካ ዳንኤል ዕድል ኣይገበረ እንዳበልኩም ኣብዚ ገጻት ፌስቡክ ኮን ቲክቶካት ዋላ ካልእ ዩቲዩባት ተዝርዎ ኣለኹም እገርመኒ ኣነ ትግረም ኢኻ እምበር ንስኻ ንሕና እኳ ዘይተገረምና በትናትካ ሓሶት እሲ በትናትካ ዝኒ ሓሶት ንሕና ዘይተገረምና ንስኻ ክትግረም ትኽእል ኢኻ ብጣዕሚ ክገርመካ ዝግባእ ናይ ባሕቂ እገርመኒ ሰባት ኢና ንሕናሲ ፍጹማት ኣይኮናን ሕማም ምሳናዩ ሞት ምሳናዩ ተዓንቂፍና ኮይና ንሞት ደቂ ሰባት ኖ ታት ናብዚ ተጸጉዕ ዘለኻ ተዓንቂፍካ ሙዳቕን ዘይሙዳቕን ገለ ይኮነ መጀመርያ ፖለቲክስ ኢልካ ድዩ እምበርከ ኣፈላላይ ናይ መጋገባ ገለ መለ ኣይነበሮን ሰብ እዚ ኣብዚ እንተሎ እንታይ ይመስል ነይሩ ምስ ከደ እንታይ መሲሉስ ኣፈላላይ ይብሉን ናይ ባሕቂ ንባዕልኻ እውን ኢልካ ክትፈርድላ ነገሩ ንስኻ ሓሳብ ወጠጦያን ወጠጦ እንትፋረዱስ ዓይነት ተሓረድ ኢሎም ወለድና ሓቂ እዩ ዓይነት ተሓረድ ናብ ዝብል ጉዳይ ዝኣተኻ ኢኻ ማለት እዩ ስለዚ ምዝሕሱ ብዙሕ ክንሕሱ ኮለል ክንብል ኣይብልናን እስኪ ንስኻ ከታ ትብሎ ዘለካ በዚ ጉዳይ ፎቶ ይዛወሩ ዶሎ ተኣሲር ዲ ከምዚ ኮይንስ ወይስ ተዓዲያ ጨው ኮይና ገለታት ኢሎም ብዙሓት ሰባት ይዛረቡ ወላይ ተኣሰር afta ዓዲ ወላ ተነበርካሲ ጨውኻ ክትመስል ግድን ምክንያቱ ከመዲስ ኣበባ ተዋላድሩ ኣይትኾንኩም ኣብዚ ኩሎ ተደሊስ ካናት ሆቴል ይኸይድ ተደሊ ሸራተን ይኸይድ ተደሊ ምሳሓር ይኸይድ ተደሊ ከምደደበሎ ምቸ ዝኾነ ህይወት ይነሩ ምቸ ዝኾነ ናብራ ይነሩ ይዋሳ ገንዘብ ምሳሓደ ገለ አዲስ ኣበባሲ ከምዚ በቃ ምቸው ኤርትራዋሲ ምቸዝ በቃ ብጣዕሚ ጽቡቕ ዝኾነ ህይወት ይነሩ ኤርትራ ምሳኣተ ወላይ ተኣሰር ግድን ይጨውኹ መስል ግድን ይሓቀ ግድን በቃ ክሽግሮ በቃ ሓመ ከም ትሕጂ ኮይኑ ወደሎሲ ኣቱም ሰባት ኣብ ዓለም ሰብ ክልተ ግዜ ከም ዝፍጠር ግን ካብ ሰብ ተማህረ ክልተ ግዜ ከም ዝፍጠር እንታይ ትመስል ነርካ መጀመርታ ሕጂ ከታይ ኣለኻ ወላት መልክዕኻ እኳ ይጠፍኡ በቃ ኣይቆየለን ተወዲዩ በቃ ሓኺያው ኣይ ኣነ ሓደ ነገር የተዛሪበ ማለት እዚ መንእሰይ እዩ ገና ብዙሕ ክሰርሕ እዩ ኣነ እውን ከምትናቱ ናብራይ ምንያ ንዓለም ስሉዕ ኣየልዓልናላን ንሱ እውን የልዓልላን ከምቲ ንሱ ዝምንያ ነት ዓለም ኣነ እውን ትምንያ እንተለኹስ እንኳዕ ብሂወት ሃለወ ዳኣበልኩም በር እንኳዕ ብሂወት ሃለወ ፈጣሪ ብዝተፈላለየ ምክንያት እዩ ዘፅንሓካ ማለት ብፖለቲካ ክትበኣሶ ትኽእል ኢኻ ንሓደ ሰብ ደጋፊ እዩ ገለ እዩ ተቃዋማ እዩ ወዘተ ብዝብል ዘይክትደናገፅ ትኽእል ኢኻ ግን ከም ሰብ ክትሪኦ ከለኻ ብሂወት ምፅናሕ ዝመስሎ ነገር ስለዝየለ እንኳዕ ብሂወት ፀንሐ ዳኣ እምበር ሰብ እዚሲ ተመሳሳሊ ናብራ እዩ ዝነብር ነይሩ ተመሳሳሊ ገፅ እዩ ዘለዎ ገለ ኢሎም ናይ ዝሕሱ ናይ ዘብዚ እንሄ ገፅ ሽጉርቲ ዝኾነ ሰብ ዘረባ ከመይ የጥለአኒ ከም ዘለዎ ነግረኩም ኣይክእል ኣዝዩ ብጣዕሚ ፉንፉን እዩ ብዘረብኡ ብሓሶቱ ማለት እዩ ሓሶት በቀዳማይ እውን ከምኡ ዝሕሱ ለምቅነ ስቆይሉ ነጎደ ሓጋይ ዘወቃዕ ሓሳዊ ለምቅነ ቀኒ እዩ ኢንጂነር ፍጹም ናይ ኣወል ስዒድ ኣእምሮን ብሪሊያንት ማይንድ እዩ ምስ ኣልበርት አንስታይን ይወዳደር ኢሎም ምስ ኣልበርት አንስታይን ናይዚ 21 ክፍለ ዘመን ሳይንቲስት ዝነበረ ስቴፈን ሃውኪንግ ንባዕሉ ይተወዳደረን ምስ ኣልበርት አንስታይን ናይ ዝተፈላለዩ ምርምራት ዝተፈላለዩ እንታይ ይባል ግራውንድ ብሬኪንግ ዝኾኑ ናይ ሳይንስ ኤቪደንስታት ፋክትስ ንባዕሉ ዘረጋግፁን ፕሩፍ ዝገበሩ ኣብ ላብራቶሪ ኣትዮም ምስ ኣልበርት አንስታይን ኣይተወዳደሩን እዮም ሂ ኢዝ ዘ ክሪኤተር ኦፍ ቲዮሪ ኦፍ ሪላቲቪቲ ማለት እዩ ብሓፂሩሲ ሳይንስ ንክትሰርሕሲ በቃ ኮር ዝበሃል ሓሳባታ ጋሊሊዮ ኣይዛክ ኒውተን ቀፂሉ ኣልበርት አንስታይን ብናተይ ከኣሞር ማለት እዩ ውሽጢ ኒኮላ ቴስላ በቃ እዚኣቶም እዮም ቶም ናይዚ ዓለምና ምዚኦም ዝወዳደር ኣእምሮም ብልሕን ዘለዎ ኢሉ ንሓደ ሓሳዊ ክሳብ ክንዲ ንጉስ ገይሩ ዝሸውም ትውልዲ ሒዝናስ ከመይ ገርና ኢና እሞ እንታይ ሞ ኢና ክንገብር ሪኣክት ክንገብር ከለና ንባዕሉ ንብሎ ይጠፍኣና ኣሎ ኣቶም ሰብ እንዳሓሰብኩም ሓሱ እንዳሓሰኹም ከዓ ሓሰቡ እንታይ ኢና ክንገብር
كندا قال مالا ترديكم حدا ولا حاونا مالتي كتدقوا قتلوا قال يبهر له تصبطوا كان يصبقنا سمعنا شرقرنا قال مالتي يا وددي معاري انا نعاغ بلك بحجي وتبعتاي كونك مالتي كتولد كتنبر كسرح عطدا على درجه فربركها ولدك نغتري صبونات كاذ من يلقى لا سوي نسخا ولد كايم ندكا نسبتها انت قتل كايا نفسها بعلها تقتل الله خاذ لك نسخا ناي موداتا تحساسوا دبال يبركا ناي موداتا سبقون كان سخا بقى تصا قرصيها ولا عاد نجر كان ذا عين دكا تقتل سبن من تاي نبر نمتاي يسرح نمتاي يمار نمتاي نزعلم ذي نبرع نولادي ولاد كتقتل هواري ሓንቲ ብጣዕሚ ወሳኒት ዝኾነት ነገር እዩ ተዛሪቡ ዘሎ ዕንዱስ ኩሉ ግዜ ሰብ ክዛረብ ከሎ ካብ ገለገለ ሰብ ቀሊኻ ጽበ ግን ሓደ ግዜ ዋ ንሱ ደኸ ተዛሪቦ ትብሎ ቃላት ኣሎ ማለት ሓደ ግዜ ናይ ዓብይ ሸያብ ናይ ሸያብ ንእሽተይ ናይ ንእሽተይ ካብ ዓብይ ሰብ ትረክብ ኢኻ ቀይሮ ከምዚ ዓይነት ማለት እዩ እንድሕር ደኣ እትነብረሉ ዕላማ ዘይብልካ ኮይኑ ክትነብር የብልካን ዝብል ኣባሃላ እዩ ተዘኪርኒ ናይ ኣዶልፍ ሂትለር ተዘይ ኮይኑ ተዘይተጋጌ ማለት እዩ ትነብረሉ ትደልዩ ዝኾነ ዕላማስ ክህልወካ ክእል ኣለዎ ይብል ነይሩ መስለኒ ሕጂ ብጣዕሚ እዩ ዝገርም ብጣዕሚ ፍልይ ዝበለ ፍጻመታት ካብ ንሪኦ ካብ ልምቅነ ዝቐነነ ሓደ ዝናይ ዕንዱ ዝዛረበሉ ዝነበረ እንዲቱ ጉዳይ ማለት እዩ ግን ክትነብሩስ ዕላማ ክህልወና ክእል ኣሎ ንኽትነብር አትሊስት ማለት ንኽትነብር ሽዑት ዕላማ እንተልኢካኮ እቲ ዝመፅእ ፀገምን ንኽትፃወሮ ተፃዋርነት ንኽህልወካ ምክንያቱ ዕላማኻ ኣንፃሩ ዲኻ ትኸድ ዘለኻ ዘይትኸድ ዕላማ ዘይብላ እንተ ኮይና ህይወትሲ እስከምቡ ሓደ ሰባት ብሱሩ ናይ ብሓቂ ብሱሩ ተንቡ ታተሎ ገለ ከምዚ ዝኣመሰሉ መፅሓፍቲ ገለ ከምዚ ናይ ፍልስፍና ማለት እዩ ምናልባት እዚ ሕጂ ባንድል ናይ ፍልስፍና እስኪ ተረኺብኩሞ ብዛዕባ ፍልጠት ብዛዕባ ማሕበር ራይት ኤንድ ሮንግ ብዛዕባ ኤቲካል ከምዚ ሞራል ስታንዳርድ ናይ ሓደ ማሕበረሰብ ብዛዕባ ኣብቲ ማሕበረሰብናሲ ታይሞ እንተልካ ንህይወት ታይሞ እንዳበልካ ንጎ ተጀሚርካ ታይሞ ምንባሪኻ ዝብል መወዳእታኻ ማለት እዩ ስለዚ ታይሞ ሞት ተሞትኩኸ ዋሪፍ ኣይዳይ ማለት ከምዚ ፋንሲ ሞሲሊ ይስማዓካ ማለት ኣይ ዕላማ እንተለካ ግን ንኽትነብር ኢኻ ትህቅን ሳስዋሽዑ ሪዝን ዝህልወካ ሰብ ምስ ወለደ ሰብ ንእሽትለይ በቃ ዝኾነ ነገር ምስ ሓዘ ማለት እዩ ንናብራ ምንፋቕ ዝጅምራ ንምንታይ እዩ ንእሽትለይ ነገር ምሰጥረየ ዝኾነ ምስ ወለደ ንምእንታ ነታ ጓለይ ነትወደይ ገለ ዝብል ዝጅምረሉ ንእንታ ዕላማ ናይ ምንባር ዕላማ ንሱ ስለ ዝኾነ እዩ ዘርእኻ ተኪኻ ምሕላፍ ማለት እዩ ሓደ ፅቡቕ ኣባህላ እንድኽነግረኩም ከይትርስዕዋ ኢኹም ንሓዋሩ ማለት እዩ እዚኣስ እዛ ኣባህላ እዚኣ ሓቂ ምዃናን ዘይምዃናን ኣብ ሂወትኩም ቀስ እናበልኩም እንዳረጋገፅኩማ ወይ ክትከዱ ኢኹም ወይ ከዓ በቃ ታዚ ኣስቂላ ዝኾነት ታራ ጥቕሲኣ ማለት ኢልኩም ሕለፍዋ ኢኹም ህይወት ካብ ምቕጻል ንላዕሊ ህይወት ንኽትቅጽል ካብ ምግባር ንላዕሊ ዋላ ኢልና ክንትርጉሞ ኢና ማለት እዩ ህይወት ክትቅጽል ካብ ምግባር ንላዕሊ ዝኾነ ይኹን ዓይነት ብፁዕነት ወይ ከዓ ቅድስና የለን ዝብል ኣባህላ ሰሚዐ ነይረ በአምሓርኛ እዩ ነይሩስ ህይወትን ከማስቀጠል በላይ ምንም ዓይነት ቅድስና የለም there is no more righteousness than making life to continue ማለት እዩ ሕጂስ ቤተር ዝኾነስ ህይወት ካብ ክትቅጽል ትገብራ ንላዕለሲ ቅድስና ዝበሃል ነገር የለን ይብል ነይሩ ኣነ ደይ ተጋጌስ ወይስ ንስሓቁ ወይ እዛ ጥቕስ እዚኣ እንዳሓሰብኩም ሓሰብዋ ኢኹም ህይወት ከተቐጽል ናትካ ህይወት ክኾን ይኽእል ናይ ኣዴኻ ክኾን ይኽእል ናይ ቤተሰብካ ክኾን ይኽእል ናይ ውላድካ ክኾን ይኽእል ከተቐጽል ወይ ናይ በዓልቲ ቤትካ ወይ ናይ ዝኾነ ኣካል ጥራሕ ካብዚ ንላዕሊ ዝበለጸ ቅድስና ብፁዕ እዩ ብፁዕ ኣቡነ ገለ ዝበሃልስ ካብዚ ንላዕለስ ኣሎ ደስ የለን እንተልዩ ኣሎ ኢልኩም ጽሓፉ ለይ ንኣብነት ከምዚ ምግባር ካብዚ ንላዕሊ እዩ ኢልኩም ክጽሕፉ ለይ ትኽእሉ ኢኹም ጽቡቕ እዩ ተዘረባ ተዛረበውን ኣነ ወሲዶ ኣለኹ ማለት እዩ መግለፂ እውን ክውስኸሉ ብርኒ ዘሎ ከበዲኻ ዓመፅሃና ወከበዲኻ ዓነት ብጣዕሚ እዩ ኣናዲድዎ ማለት እዩ ብጣዕሚ እዩ ተቆጢዑ ዘሎ ሓራይ ቅጽለ ቢልናኻ ክልተ ናይ ይቅርታ ቪድዮታት ኢና ክንዛራረብ ማለት እዩ መናእሰይ ኮይኖም ሸያብ ናይ ተጸውዕ ለባም ጸውዕ እዩ ከምዚ ዓይነት ናይ ይቅርታ ትምህርቲ የምህሩን ኣሎ ኣብ ዝሓለፈ እዋን ሓዚንዎ ነይሩ ማለት ሕማቕ ተዛሪብዎ ነይሩ ሕጂ ከዓ ፊሊ ይቅርታ ይሓተሎ ንሚሊ ማለት እዩ ሶ ይቅርታ ካሕተ ዝግባእ ሰብ ሚሊ ብሩኽ ሰብ ይመስል የዋህ ሰብ ይመስል ጽቡቕ እዩ ኣብ ዘለኹም ኩላትና ገለ ማለት እዩ እንተዳ ካብ ልብኻ ጠቒምካ ለይኮምካ ገለ ማለት እዩ ወላ ተስፊቕ ተሓተካ ሱሪ ተሓዘለም ኢላዓክ ማለት እዩ بالله حوي أبايكا بالله حوي ولا أنا بالله حوي
أقيمة كان تغينا تسيه نتيا ولا تقاسع ما بليلي كوفبر والدغيو قنبل اللي يا أخي يا قوم أنا بحق أذكر ما ولا دي تقول قالوا تماسي في كم تنقل قلنيرنا بقات أم بيتسبق من أول حاسس وا نو تو تحاول قل لاتنا حد قل بيتسب لاتنا هجي ما ذلك أو ميراثي وإيه أنا خبير ولا سما دريسي ما شل زيت ولا قل بوزح كتابي رداني واي ترى فاميلنا وين هذا هنا يا قوم قل مسبر قل حج لما تيجي وسنيا سمارت يو باي ذا واي مالتيو نشتلي نجارات وسخابيل كالو حد اللو زيد اللي بحريات ويكا زيد اللي بحريات كاب زيد اللي أنا برحيوت زموصو مالتيو عبد العلميلي انت خونا جن يوه سب أبز عالم زي يوهات نمريت كورس وايم زول صحف له سلازي يوه مخان أبز مريت زي ولا زغور لك ነገር የለን ተخسሮ ነገር የለን ዘይ ክትረክብ ትኽእል ግን ተخسሮ ነገር ዝባሃል ግን ዘይብሉ የዋህ ምዃን ጥራሕ እዩ ሚልኻ የዋህዩ ኣነ ደስ ይዝብለኒ ፊልኻ ነዚ ጉዳይ ተረዲዩ ይቀታ ስለዚ ሓተተ መናእሰይኹም ምስኻትኩም ግን ከም ጌሮም ቶም ዓበይት እንተዝመሃሩ ነይሮም እሞ ሓንቲ ጠረጴዛ ኮይዶም ኮፍ ተዝብሉ ነይሮም እዚ ኩሉ ሎማዓንቲ ዝብሎ ዘለኹ ነገራት ማዕረፍና ነርና ምደቀስናው ነርና በሰላም እኮ ምነበርና ኣብዚ መሬት እዚ እና የኢትዮጵያ ሕዝብ በእውነት ይቅርታ ጠይቃለሁ እስካሁን ስለዘገዩ በእውነት ድሮ ነበር እዚ ኸኣ ማለት እዩ እዚ እሸቱ መለሰ ዝበሃል ወይ ከዓ ዶንኪ ዩቲዩብ ይቅርታ ካሓታ ኢሉ ይሞፂ ነር ትማሊ ይቅርታ ካሓተት ኢሉ ሞፂ ድሕራይ ግን ማለት ንዓኺ እዚ ከምዚ ኣነ ይቅርታ ካብ ልብኻ ዘይኮነ እንተ ዝብል ይቅርታ ኢጎኻ እናሰዓረካ ንስኻ ድሕሪ ኢጎኻ እናኸድካ ገለ ብጣዕሚ እዩ ዝህኪ ካልኣይ ከዓ ይቅርታ ካሓተት ኢልካ መፂኻ ተፀቦይ ንገለገለ ኢልካ ኮንተንት ንምስራሕ ማለት እዩ ብድሕሪኡ ከምዚ ዘይምግባረይ ቅድሚ ሕጂ ይቅርታ ይሓትት ወዘተ ሶ ኢሉ እዚ ጠልቆምቆም ዝኾነ ቪድዮ እዩ እታ ቆልዓ ጽቡቕ ትክክል ያ ጌራት ወይ ከዓ ትክክል ያ ተዛረብ ማለት ይኮንኩን በኻሊ ባህላ ግን ንሱ ዛረቦ ዘሎ ፐርሰናል አታክ እንዳኾነ ይኸር ስለ ዘሎ ማለት እዩ ሞሪ ይቅርታ ሓታ ይዝግባእ ነይሩ ነዛሃና ግደይት በሃል ኣብ ዝግበሎ ቪዲዮስ ኣብ ተመርኩይሳ ማለት እዩ ዓርሰይ ከጥፊ የገለገለ ናብ ዝብል ነገራት ያ ትኸድ ዘላ ኣብ ልዕሊ መናእሰይሲ ከምዚ ዓይነት ነገር ናይ ምህዳም ስራሕተይ ተስርሑ ዝብል ጠቕላላ ጉዳይ እዩ ነዚ እሸቱ ንዛረቦ ማለት እዩ ከኣነ መሓላልፈሉ ፕሮግራም መጀመር የነበረብኝ ወገን ስንት ጉድ እኮ አለፈ ስንት ኖርማል ያልሆነ ነገር ኖርማል እንዲመስላቸው ተደረገ ኃጢአት የክብር ልብስ ሆኖ ቤታችን በር ዘግተን የምንሰራው ኃጢአት ሳያንስ አደባባይ እየወጣ ኃጢአትን ጌጥ አደረገ እና በእውነት እኔ የኢትዮጵያን ሕዝብ ይቅርታ ጠይቃለሁ እንደ ሚዲያ ባለሙያ ብዙ አቅም እንዳለውና መስራት እንደሚችል ወጣት ይህን ፕሮግራም ገና ድሮ መጀመር ነበረብኝ እግዚአብሔር በሰጠኝ ጸጋ ተጠቅሜ እናንተን በድፍረት ፊት ለፊት ማገልገል ነበረብኝ እስከዛሬ እንግዲህ ብዙ ነገር እያቃጠለኝ ብዙ ነገር አንጀቴን እያሳረረው ዝም ብዬ ቆይቻለሁ ከዚህ በኋላ ግን እስከ መጨረሻው እውነቱን የማወጣበት ፊታችሁ የምቆምበት ኖርማል ያልሆነ ነገር ሚዲያ ላይ ሲሰራ ኖርማል አይደለም የምልበትን አቅም እንዲሰጠኝ እባካችሁ በጸሎታችሁ አግዙኝ ነው የምለው እኔ አለ እስኪ ብጸሎትኩም ሓግዙኒ ድሕሪ ሕጂ እውን ክዘቕፅለሉ እየ እቲ ጉዳይ ቅድሚ ሕጂ እውን ዘይምቕፃለ ብጣዕሚ እዩ ዝሕዝነኒ ክቕፅለሉ እየ ንስኻትኩም ከዓ ብጸሎትኩም ሓግዙኒ እዩ ዝብል ማለት እዩ ኖርማል ዘይኮነ ጉዳይ ተሪኤ ትክክለኛ ዘይኮነ ጉዳይ ተሪኤ ትክክለኛ ይኮነልን ክዛረብ ዝብል ማለት እዩ ኣነ ኣብዚ ጉዳይ እዚ ብጣዕሚ ብልበይ ዕሩፍ እየ ሳቲስፋይድ እየ ብዝዛረቡ ሓቂ ንምዝራብ 90% በተቕሪበ ዝኸይድ ቪድዮ ክሳብ ሕጂ ኣይከፋአንን ኣብ ህይወተይ ማለት ኣይከፋአንን በቃ ኣብ ልበይሲ ሕማቅ ነገር ዝስማዕኒ የለን ካብ ሪኣክሽን ቦታ ክወፅእ ከለኹ እቲ ክዛረቦ ዝግብኦ ኢሉ ልበይ ዝኣምነሉ ዘረባ ተዛሪበ ስለ ዝኸብ ዘሎ ክሳብ ሕጂ ዘሎ ይመላእለይ ዝበሃል ክሳብ ሕጂ ዘሎ ሕጉስ እየ ብጣዕሚ 90% ለኩም ኣለኹ ሕጉስ እየ 10% እውን እንተኾነ ናይቲ ኣቀራርባ ናይቲ ፕሮዳክሽን ናይቲ ገለ ምስኡ ዝተተሓዘ እምበር ዝሓብኦን ኪኑየን እከለ ፈሪሕ ዝገደፍኮን ዘረባታት ክሳብ ሕጂ የለን ኣብ ድምፀይ ኣብ ቃለይ ካልኦት ሰባት ደፊሮም ክዛረብዎ ዘይክእሉ ወይ ከዓ ፈሪሖም ኣግባዕቢዖም ዝሓልፍዎ ጉዳይ ብካልኦት ሰባት ንኸይፅልኡ ንባዕሉ ስታንስ ዘይሕዝሉ ነገር ንባዕሉ ወሲደ ንምዝራብ ዝደፍረሉ ዘለኹ ምክንያቱ ንሱ እዩ ስለዚ እዚ ጉዳይ እዚ ውህብቶ እዩ ብኣምላኽ ውህብቶ እዩ ብመሬት ከዓ ናይ ሓቂ መንገዲ እዩ ኣየጣዕስን ኣየጉህን ማለት እዩ ከምዚ ዓይነት እንድሕርዳ ሚዲያታት እንድሕርዳ በዚሖም ከዓ ጽቡቅ እዩ ንሳ ከዓ ዝወለቶ እስኪ ንስማዕ እያ ሆነ ጉልበት ትሰጠኛለች ውስጥ የሆነ እውነት በጠየኳት ቁጥር ማለት ነው በቃ
እኔ በጣም ደካማ ነኝ፣ ግን ጉልበቴ በሙሉ እግዚአብሔር ነው። እኔ አቅም የሰጠኝ እግዚአብሔር ነውና አምናለሁ። በቃ ከዚህም በላይ ምንም ነገር ቢፈጠር ኤቭሪዴይ ቴክስት ይደርሰኛል፣ ማስፈራሪያ ቴክስት ቀን በቀን እስካሁን ድረስ ማለት ነው። ይሄንን ለቀዋለሁ፣ ይሄንን አሳይሻለሁ፣ ይሄን እንደዚህ ትሆኛለሽ ምናምን። ግን እውነት ለዛች ደቂቃ ለ2-3 ደቂቃ ልቤ ይፈራል እንጂ ዞር ብዬም አላስታውሳቸውም። በቃ ብሎክ አድርጋቸው ይልቀቁት። እንደዛ ሆኗል ውስጥ ያለው ነገር። በጣም ትላንቴን ማንም ሰው ቢናገረኝ እኔ እግዚአብሔር ይቅር ያለልኝ ነገር ሰው ያወራ ይቀራል እንጂ ምንም የሚያመጣው ነገር የለም። እኔ ሰው አይደለሁኝም፣ እኔ ያቺ ሀና አይደለሁኝም። እና በስጨፍር የሆነ የኮንሰርት ነገር ሰራ ከምሰደበው ይልቅ ቤተክርስቲያን ውስጥ እየዘመርኩ በምሰራው ቪዲዮ በጣም ተሰድቤያለሁ። ሓደ ኣብ ኮንሰርት ገለመለ ዝሰርሖ ቪድዮታት ገለ ቪድዮ ኣይስራሕን እኮ ብመሰረቱ እዚ ሓፍትናሲ ንእሽትለይ እንታይ ከም ዝኾነት ኣይፈልጥ ነበር። ኣብ ኮንሰርት እንዳጨፈርኩ እንዳሳዕሳዕኩ ወዘተ ይለቅቕ ቪድዮ ካብኡ እንደገና ቤተክርስትያን ኮይነ ይለቅቕ እዩ። ክልቲኡ ምልቃቕ እንድዩ ብሓፂሩ ምንም ዘየለ እንድዩ ኣይትኽዲ ማለት ኣይኮነስ ትለቅዮ ዘለኽ ነገር እሲ ኣብ ክልቲኡ ቦታስ ተፀራሪ ነገር ኢኸ ትለቅቕ ዘለኺ። ሓደ ኮንትሮቨርሻል ዝኾነ ገለገሊኦም ሰባት ኣለዉ ብተፈጥሮ ባዕላቶም ኣፈጣጥሮኦም ኮንትሮቨርሻል ዝኾነ ኣካታዕቲ ዝኾኑ ሰባት ኣለዉ። በቃ ስኢሎም ተዝገብርዎ ዋላ ተኣክሽኖም ማለት ክትማጎተስ ይገብሩኻ፣ ምስ ሰባትስ ክትካታዕ ዝገብሩኻ ማለት እንታይ እዩ። ክልቲኡ እይትረፈኒ ገለ ማለት እዩ። ክልቲኡ ከተረፈካ ተዘይክኢሉ ሓላፍነት ወሲድካ ምስራሕሲ ናትኩ እውን ሓላፍነት ክህልወኪ ይግባእ ኣብ ሂወትኪ። እዛ ሓፍትና ሕጂ እወ ኣምላኽ ዓቕሚ ዝህብ ንሱ እዩ። ንሱ እንድሕር ዓቕሚ ሂቡኪ ክትቕፅሊ ማለት ኩላናስ ብናቱ ዓቕሚ እምበር ብናተይ ዓቕሚ ኣነ ዋላ ሓንቲ የብለይ። ትንፋስ እዚኣ ማይ እናሰተየት ንእሽለይ ህጥሸላ ተሰርኒቓ ትመውት ወይ ከዓ ትወፅእ ትንፋስ እያ ዘላትና። ኣጋጢሙና ይፈልጥ ኩላና ንእሽለይ ተሪፉና ይፈልጥ እዩ ንክንመውት ማለት እዩ። ዋላ ሓንቲ ካብኡ ንላዕሊ ፈጣሪ እንተዘየሉ ፈጣሪ እንተዘይሒዛ ነይሩ ነዚ ህይወት እዚኣስ ምንም ኣይምኾነትን ነይራ። ግን ንስኺ ሕጂ ከም ሰብ ሓደ ግዜ ቪክቲም ሜንታሊቲ ምጽዋት እውን ትክክል ኣይኮነን። በቲ ዝተፈጠረ ቪድዮ ከም ፀጋሪ ኢኻ ካሊእ እንታይ ዝበሃል ሓዘን ጥራሕ ስኢልካ ረኺብካሲ ሓቂ እንተይ ሰራሕኻ ሕዘኑለይ ንምባል እውን ኣነ ሓደ ግዜ ብጣዕሚ መህከይን መፅልእን ጉዳይ እዩ። እዚኣ በቲ ዝበፅሓ ቪድዮ ሓሊፍ እዩ። እቲ ታሪክ እሱ ዝሓለፈ ቪድዮ እዩ ሼር ተገይሩላ ማለት እዩ። ዝሓለፈ ታሪኻ እዩ። ሓደ መንቀረፁ የልዋ ኣይፈልጥን እየ። እንታይ እንትኾነ እየን ዝቕረፆ ኣይፈልጥን እየ። እንታይ ትኾኑ ኢኹም ትቕረፁ ማለት ትገብርዎ ነገር ሲ ኣብ ዓለም ዘየለ ነገር ስለ ዝኾነ ዲኹም ትቕረፁ ፋሽን ዲ ዝመስለኩም። እዚ ፋርነት እዩ። ናይ መወዳእቱ ገና ዘይምብሳል እውን እዩ ዘርእየካ ማለት እዩ። ፋራ ማለት እዚ ካብዚ ንታሕቲ ፋራ ኣሎ ዲ ኮይኑ ሕጂ መሬት ሴክስ ወይ ከዓ ጾታዊ ርክብ እናገበረ ካብ ቪድዮ ዝቐረፅ ንላዕሊ ፋራ ኣሎ ዲ ኮይኑ እንታይ ሓድሽ ነገር ንዓይ እንታይ ይኸርእየኒ ማለት እዩ። እንታይ ከርእየኒ ቆሪፁስ ንዓይ እንታይ ክገብሮ ዋሪፍ ማለት ኣይ ሲኢነ ማለት ድዩ ወይስ ናታ ፍሉይ ንብረት ወይ ናቱ ፍሉይ ንብረት ስለ ዘለዎ እዩ። እዚ ብምግባሩ ጥራሕ እኳ ከይኣክልስ እቲ ቪድዮ መፅዩ ድሓንስ ኦኬ በቃ ክወፅእ ይኽእል ብዝተፈላለየ መንገዲ መፅዩ ማለት እዩ። መፅዩ ተራእዩ ድሓን ሓሊፉ እቲ ታሪክ ንሱ ምክንያቱ ናብ ሰብ ዘይርሳዕ ነገር የለን። all things grow with time except grief ኢሉ በጀካ ሓዘን በጀካ ፀፀት በጀካ ቁጣዕን ነዝሓን ጣዕሳን ኩሉ ነገር ምስ ግዜ ይዓቢ እዩ። ጣዕሳ ቁጣዓ ገለገለ ግን ምስ ግዜ እንዳሞቱ ዝኸዱ እስ ኦኬ እንዳምለጠ ከይዱ ማለት እንዳበለ እንዳተለወጠ እቲ ነገር ከይዱ ዳሕራይ እውን ከምዚ ዓይነት ተንደንስታት ኣለዋ ማለት ተቆልዓ ክትዛረብ ከላ ማለት እዩ። ከምዚ ተገበርኩ መሰለ እዩ ትብል መሰለ እዩ እንዳበልካ ንሕርዳ ፀኒሕካ ዝኾነ ይኽእለ እዩ ኢልካ ትዛረብ ንሕር ኮይንካ ሓደ ግዜ ድፍረት ኣጉል ዝኾነ ድፍረት ጌርካ ኣይትዛረብን። ትመሰለ ኢልካ ዲፈንድ ትገብሮ ዓርስኻ ክንዱ ዝኣክል ዓቕሚ ድሕርዳ ኣለካ ኮይኑ ሰባት ክዛረብካ ከለዉ ክስማዓካ የብሉን ማለት እዩ። ወይ ከዓ ዓቕሚ ዘይብልካ ትኮይን ካብ መጀመርያኻ ጀሚርካ ኣብቶም ትገብሮም ነገራት እውን ጥንቃቐ ናይ ምውሳድ ሓላፍነት ኣድላይ እዩ። ኣብ ቤተክርስትያን ኮይነ በዚ ይብል ኣብ ጭፈራ ቤት ኮይነ ከዓ ይለቅቕ እንታይ ማለት እዩ። ከብሱር ትርጉሙ ንባዕሉ እዚ ዝተሓዋወሰ ትውልድ እዩ። ኣብ ሓፂሩ ንሕና እውን ተሓዋዊስና እዩ ዘሎ ከምኡ ኢና ሓውሱ ዝበልና ስለ ዝኾንና ዋላ ሓንቲ ማለት እዩ። ተኾነ ግን ንስውን ኣደብ ጌርክሲ እቲ ሂወት ክትመርሒ ከለኺ በቲ ትክክለኛ ኩለን ደቂ ኣንስትዮ ኣሕዋትና ዝኸዳ ዘለዋ ፅቡቕ ብዝኾነ መንገዲ ንስውን ብንጀራኽ ብተዓብይሉ ተትኸዲ ትንሱ ዝተዛረበካ ይቅርታ ዝሓተሉ ሞር ኮምፈርተብል ምኾነ ነይሩ ማለት እዩ። ናይ ሎማዓንቲ ቪድዮ ነዚ ዝመስል ልዋም ቅነ ክኾነልኩም እምነ ሻው ደሓና ቀኒዩ ፀፅቡቕ የስምዐና ጉድ ላይት ደሓና ሕደርታ ሓዋተይ ማለት እዩ